سلام تعنا هبلي زخبركم تخطاتلتي مدوراينا كل شابز ساعات زي نباهم من بلوت حسيو أما مدوراينا كم زفلت أجايشنا عدمنا أو هلو هنتات كلل هاجراوي كمون علم لها وزعباتات إهين مين نبلو زعبايو لو من ما حدا عبي قاشا أبزي أبستيلنا عدمنا لنا قاشانا أو هلو كنتات تجراي مسارات جيرهم حسابات كونا كمون ما أبي هاجراو كنتات وانتدريهم زلوا هنتاتن مساي السلال فاتاتن تايكم مسألة لوزول نجارات حسابات كنلاوت مريتنا لنا ما نسوم دما مسز بيكرا خبيلهم حساب كهودما زلوا جزيهم سويهم أبزي بمركاهم بشم تملكتنا بشم برودكاستينج كوربوريشن إثيوبيا أزيك مسكنهم فتو وعدهن مزوج عشانه يعني اللي نلبات نتملكتنا خمس الله لخوه أيت طعم عردهم أنا نسخان بأكل نفعلتنا أنا سخات والخون صبوي مثلاً ياو تمهري ونسلنا ورخا وقرو بدم ونسلنا نفعلت كفتم زنور ونفعات بوليسات تمهرو حدا مستمن بارخا لوم ما قاشانا خوين كابزو استوديو سلسترخبكا حزون مسغاناي بشم تملكتنا كم بشم تكال برودكاستينج كوربوريشن إثيوبيا دقيمة كبصحل خادلي يعني اللي نايكدم ممر راس قالوا نحزي غازيتنيا المسس تغورلي انا طعمي زمسكن تملكتناون كاب ساعات 10 تخلت جميرهم كساب ساعات حدا مسانام تصنيحهم عبيتي قو نغرات كوسدي إلهم تسفا قبرمو أبزلونا صانحت دما بوانانت قداي تግራይ إلون قداي هاجرنا ونتاي مسل زبل هلفيلنا دما زلنا لو زوات أفاف زوا مستمخانو أب قرنا أفريكا زلو أسال الفاتاي مسل ناتنا دلو نتاي يقون زلو زون بس قداي بحرن كانوا زعباتات نلعلنا حسابات كن لاوت مريص اللهمو قدم كله نا تግራይ قداي كنلعل ياو كم تفلطو هز تግራይ حزون تصنحوناي كوينات هاواهو نفلطينا بزح ماسيتي بزح ودعتات بصحيو بسلا كساب حزي كم قسلي زمركز زلو ام تفلطو ناي كوينات حدغا دما الناس عابه ناس صنحه زمصو بسلا بقليل زقرف ايكونن مو حزون افتن سيلو ناب داغم كوينات زعدم عينت دمصتات اكايداتات نسمع نري نعزمو منالبات وعلى بريتوريان يشتي سلام زمص تسفا زحابه ناب داغم نمعتنا زملسه كنوتاتيمو از وعلى بريتوريازي حدا مس فيدرال زراخمنا قبديمو از جمرزي كيبطس كيلحله تايك جبر زلو زول ነገር كم ፖለቲከኛ ያው ናይ ስምረት ፖለቲካው ፓርት ወይ ከዓ ወደ አባል መራርሕ ቤት ምክር ስለዝኾንካ ምዝታ አሳሲርካ ከም ሓደ ፖለቲከኛ ተውላ ሐሳብ ተመልከትና ተተካፍለን ደስ ይብለኒ يعني اللي مو قدم لفت ጉዳይ መታይና መምረ ወርሃ 1996 ዓመተ ምህረት ታሻዕ ክፍልና ሃለሁ ወቅሮ አጋዚ ከላይ ከቤት ምርቲ ያው በጣም ንፎቶ መምህርና ይኻን ይርጋ حزي دنجت كريك خلوه سربرايز اللي هوينا ثانك يو انكو عرقوك تعمل فوتو ممري خفتم فوتو ممران لزرقنا اي ثينك بزح عامتي مالتي تركلي سو لفتي ጉዳይ ንምንታው ናይ ትግራይ ነገር ቱ አብዝ ብርክዝ ይውጽሕዎ ዘሎ ናይ ፖለቲከኛታት ጥፋኣት እዩ ሜይንሊ ከዓ ናይ ህወሓት መሪሕነት ጥፋኣት እዩ ትግራይ ብብሕታውነት ካብ 83 ጀሚሩ ዘመሓድራ زنبرة حوحتي كسب قدمت خينات زنبرة دحريو انت خونا تماريص اي بزبل مسمس افتوناي تحتا كلتشحن 13 جميرو كسب كلتشحن 15 غيزاو محدار كسب 19 جميرون بالعلاوينتن بواننتن زمرح زنبرة حوحتي سو نخل عينت حزب صحنايو ناي دخمتن طفاتن تحتاتي ناي حوحت مرحنتي زي بنا محتو يقولوا بسرون واحد بعلو افتناي سوسان 4 معلت زبحال جمجام جنرالات تحوسو استراتيجيك مريحنا ودقت استراتيجيك ليدرشيب فيلر اغاطيمون فيلر تغاطيمون يلو زغمغما تماليس غن اني زمرحكم زبل مريحنا توحاتي اتي 2010 سنه تجميرو خناتون كنبر زي نورو كجمر زي نورو بتعم حدغنيا زخونه بسلامه منقدي مفتحتات مقماتنا تقاله بجهران بفقران تجمرو ناي حزب تግራይ ጥፋት ሒዝ መጽዩ ነዚ ተናሲሑ ይቅርታይሉ ካብ ስልጣን ክወርድ ዝግበኦ መሪሕነት ድሕረት ጥፋቱን ክመርሕ የሉ ቀጽሉ ግዜው ምሕዳር ተጣይሹ ሓቋፋይ ዝኾነ ኢንክሉሲቭ ኢንተርናል አድሚኒስትሬሽን ክጣይሽ ተገይሩ ጌታቸው ረዳ ፕሬዝዳንት ኮይኑ ናይ ዲሞክራሲ ሃዋሁ አፋፍኖ ትርሉ ረአናሉ ናይ ሚዲያ ነጻነት ናይ መጽሐፍ ናይ ምዝራብ ነጻነት
ናይ ሕብረተሰብ ተሳትፎ ብዝለዓለ ደረጃ ክረጋገጽ ዝተፈተነሉ ህዝቢ ኣብ ኣደባባይ ድላይ ምንጋር ዝጀመረሉ ኣሰራርሓታት ምምሕያሽ ተጀመሩሉ ኣብ ዝነበረሉ ግዜ 100% ስርሑ ኣብ ምዕንቃፍ ነቲ ግዜያዊ ምሕዳር ዝገበረ ናይቲ ህወሓት መሪሕነት እዩ ያው ሕዚ ህወሓት ስለዘለ ክሳብቱ ዝስረዝ ማለት እዩ ሶ ኸይዱ ነቲ ሽዑ ዝነበረ ሓቋፋይ ግዜያዊ ምሕዳር ኣፍሪሱ ብሓይሊ ናይ ኮርን ልዕሊኡ ዝበሃሉ ናይቲ ጉጅለ ሓለውት ኣለዉ ጥሪ 16 2015 ዓመተ ምህረት ጥሪ 15 ማለት እዩ ተኣኪቦም ነቲ ጉባኤ ዝገበረ ዘይሕጋዊ ጉባኤ ተባሂሉ ተሰየመ ብመረፃ ቦርድ እውን ንሕና እውን ከም መሪሕነት ህወሓት ነርና ንሽዑ ዘይተቐበልናዮ መረፃ ናይ ህወሓት ቁፅር ኮሚሽን ዝበሃል ሙሉ ብሙሉ ዝነፀጎ ኣባላቱ ፍርቅን ልዕሊኡን ብዝበሃል ደረጃ ዝነፀግዎ ማእኸላይ ኮሚቴ ናይቲ ውድብ ዝነበሩ ፍርቅን ልዕሊኡን ዝነፀግዎ ብድዕ ዝተገበረ ዘይሕጋዊ ጉባኤ ነይሩ ነቲ ጉባኤ ዝገበረ ኢና ንድግፍ ብዝብል ቶም ናይ ሰራዊት መራሕቲ ነቲ ግዜያዊ ምሕዳር እውን ከፍርሱ ከም ብሓድሽ ክቕይሩ ከም ዝደልዩ ዝተንቀሳቀሱሉ ምንቅስቃስ ሽዑ ዝነበርናዮ ናይ ፖለቲካዊ ምንቅስቃስ ናይ ሰላማዊ ምንቅስቃስ ናይ ዲሞክራሲያዊ ምንቅስቃስ ዝበሃል ሙሉ ብሙሉ ዝዓፀየ ነይሩ ኩሉ ነገር ብሓይሊ ምዕፃው ተጀመረሉ ማህተማት ምምጣል ካብ ጣብያ ጀሚሩ ክሳብ ዞባ ማለት እዩ ድሕሪኡ ዘይሕጋዊ ጉባኤ ገይሩ ምስ መረፃ ቦርድ ናብ ዘየድሊ ምውጣጥ ኣትዩ ፋይናሊ መረፃ ቦርድ በቲ ሕጊ መሰረት ሰሪዝዎ እዩ ኣብ ትግራይ ህወሓት ዝበሃል ፓርቲ የለን ካብ ሕጊ ወፃእን ብልጓን በጠስን ብጣዕሚ ሓደገኛ ብዝኾነ መንገድን ኣነ ውድብ እየ ኣነ ህወሓት እየ እናበለ ዘደናግር ህዝቢ እውን ዘሳቂ ጉጅለ ኣሎ ህወሓት ሊትራሊ ህወሓት የለን ህወሓት ክህሊ ኩላትና እንደሊ ነርና ህዝቢ ትግራይ እውን ይደሊ ነይሩ ግን ብሰንኪ እቲ ዘይሕጋዊ ጉጅለ ናብቲ ኩናት እውን ዘእትየና ጉጅለ እዩ ያው ተሰሪዙ ኣሎ ድሕሪ እዚ እንታይ እዩ ኮይኑ ውዕል ፕሪቶሪያ ኣብ ሓደጋ ብምእታው ናይ ውዕል ፕሪቶሪያ ዘቕመጦም ሕግታት ብጥሓስ ንኣብነት ናይ ኢንክሉሲቭነስ ናይቲ ኢንተሪም ኣድሚኒስትሬሽን ብምስዓር ሙሉ በሙሉ ብሓደ ጉጅለ ክትሓዝ ተገይሩ እዩ ሕዚ ጀነራል ታደሰ ወረደ ፕሬዚደንት ምስ ኮነሲ ሙሉ በሙሉ ኣብ ኢድ ናይቲ ጉጅለ ወዲቑ እዩ ምንም ዘረባ ዘይብሉ ማለት እዩ ኣባረር ዝበልዎ የባረር እዩ ሹም ዝበልዎ ይሸይም እዩ በል ዝበልዎ ይብል እዩ ስለዚ ከም ሓደ ፕሬዚደንት ኣብ ትግራይ ዘሎ ነቲ ኣብ ትግራይ ዘሎ ፖለቲካ ክዕሪ ናብ መረፃን ናብ ዲሞክራሲን ከሰጋግር ትፅኢት ተገበረሉ ስርዓት ኣለውነት ስርዓት ክትሕዝ ትፅኢት ተገበረሉ ምስ ሻዕብያን ምስ ባዕዳውያን ሓይልታትን ዝነበረ ርክብ ጠጠው ከብል ዝብሉን ካልኦትን 8 ነጥብታት ጀነራል ታደሰ ወረደ ኣብ ቅድሚ ናይ ዓለም ዲፕሎማታት ኣብ ቅድሚ መንግስቲ ፌደራል ሓለፍቲ ኣብ ቅድሚ ቀዳማይ ሚኒስትር ኢትዮጵያ ኣብ ቅድሚ ነበር ፕሬዚደንት ግዜያዊ ምሕዳር ክልል ትግራይ ጌታቸው ረዳ ዝፈረሞም 8 ነጥብታት ነይሮም ካብቶም 8 ነጥብታቶም ዋና ተሪእናዮም ሓደ ጉዳይ ተመዛበልቲ ብፍጥነት ምፍጻም ኢና ቦቶም ክምለሱ ምግባር እዩ ዲዲአር ብፍጥነት ምፍጻም እዩ ስርዓት ኣለውነት ስርዓት ምትሓዝን ሕጊ ተሓታትነት ናይ ሕጊ ልዕልነት ምርግጋጽ እዩ ምስ ደገ ዝግበር ምትእትታውን ርክባትን ጠጠው ምባል እዩ እዚ ብግልጽ ዘይተቐመጠ እምበር ምስ ሻዕብያ ዝግበር ጽምዶ ጠጠው ምባል እዩ ነይሩ ካልኦቱን ኣለዎም ኣሳታፋይ ዝኾነ ግዜያዊ ምሕዳር ኣጣይሽካ ንቕጻል እዩ ነይሩ ንመረፃ ድልው ዝኾነ ባይታ ጥጡሕ ባይታ ምፍጣር እዩ እዚኦም ብሙሉኦም ሕዚ ኣይተገበሩን ማለት ሓደ ዲፈጺሙ ክልተ ዲፈጺሙ ዝበሃል የለን ዜሮ እዩ ተፈጺሙ ዘሎ ኣብ ምንታይ ዳ ዘሎ ቴልካ ትጉጅለ ሰባት ንምብራር ሰባት ንምእሳር ሰባት ካብ ሓላፍነት ንምእላይ እና ዝደልዮም ሰባት ንምምጻእ ዝግበር ምስምስ ጥራሕ ይሰርሕ ዘሎ ሕዚ ክሳብ ሕዚስ ገለገሊኦም ባይዘወይ ንጉሆ ተጻሒፉሎም ሽሞት ድሕሪ ሰዓት ተመንጠሉ ኣለዉ ንኣብነት ኣልማዝ ገብረ ጻዲቅ ዝተባሃለት ናይ ከተማ ልምዓት ሓላፊት ቢሮ ዝነበረት ንጉሆ ደብዳቤ ጽሒፉላ ታደሰ ወረደ ድሕሪ ሰዓት መንጢሉ ንኣማኑኤል ሰፋ መዲዎ ፍቲ ቦታ ምክንያቱ ተኸርይዎ በቃ እቲ ጉጅለስ ኮርዩ ኣልማዝ ሲ ኣብቲ ጉጅል ኣብቲ ናይ ከተማ ልምዓት ቢሮ ክትኮን የብላ ይብስል ማለት እዩ ስለዚ ዝደልይዎ ቢሮ ዝደልይዎ ሰብ ዘቕምጡ ስለዚ ኣብ ሰሙኖም ዝባረሩ ኣለዉ ኣብ ሻምናይ መዓልቶም ዝባረሩ ኣለዉ የቐኒልና ዝነበርኩም ተባሂሎም 8 መዓልቲ ምስ ገበሩ ዝተባረሩ ቢሮ ሓለፍቲ ምክትል ቢሮ ሓለፍቲ ኣለዉ መዓት ምጥቃስ ይከኣል እዩ ሶ እንታይ እዩ ዘሎ እቲ ጉጅለ ትኽልል ከም ድላይ ኮንትሮል ንምግባር ሲጅ ጌርካ ከም ድላይኻ ሃፍቲ ሞቢላይዝ ንምግባር ሰብ ሓይሊ ሞቢላይዝ ንምግባር ኩናቱ እውን ተደልዩ ከም ፈረስ ናብ ሓንቲ ኣንፈጥራሕ ጠሚቱ ከዓቲ ንምግባር እቲ ህዝቢ ብጣዕሚ ይሰርሕ ኣሎ ተደሚሩ እንታይ እዩ ዝኾን ዘሎ ምስ መረፃ ቦርድ ዝኣተዮም ናይ ዘየድሊ ርክባት ኣሎ ስለዚ ተሰሪዙ ኣሎ ነቲ ግዜያዊ ምሕዳር ከም ድላይ ይጨውዩ ኣሎ
እዚ ጠቅላላ ትሪእቶ ለኻስ ነቲ ፕሪቶሪያ ሓደጋ እትይወሎ ማለት እዩ ምክንያቱ ኣብ ፕሪቶሪያ ስምምዕነት ዝተቐመጠ ንሕወሓት ተባሂሉ ዝተቐመጠ ግዴታ ካብ ዝበሃል ሓደ ናይ ፌደራል ሕግታት ምኽባር እዩ ምስ ፌደራል መንግስቲ ናብ ተፃውኦ ዘእትዩ ነገራት ዘይምፍጻም እዩ ንሕገ መንግስቲ ተገዛኢ ምዃኑ እዩ ኣብ ሃገር ሓደ መከላኸሊ ሃገር ከም ዘሎ ኣሚንካ ንዲዲአር ምቹው ዝኾነ ባይታ ምፍጣር ምትሕብባርን እዩ ምዝኾነ ይኹን ናይ ደገ ኣካል ርክብ ዘይምፍጻም እዩ ንሻዕብያ ግን ቁልዕ ብዝኾነ መንገዲ ይረኸበሎ ምስ ብዕጥቂ ቃልሲ ዝንቀሳቐሱ ኣካላት ርክብ ዘይምፍጣር ዝብል ምስ ፋኖ ብደንቢ ገይሩ ይራኸብ እዩ ምስ ካልኦት ዕጡቃት እውን ይራኸብ እዩ ሶ ቶታሊት ንሕወሓት ተባሂሉ ዝተቐመጠ ኣብ ፕሪቶሪያ ዝተቐመጠ ዓንቀጽ ሓደ ብሓደ ተሪእኻዮ ብሙሉእ የፍሪስዎ እዩ ዘሎ ሕዚ ወታደራዊ ምንቅስቃስ ከይገብር ይኽልክል እዩ ወታደራዊ ሞቢላይዜሽን ዲተረንስ ናይ ሰራዊት ምንቅስቃስ ናይ ሰራዊት ስልጠናታት ከይገብር ይኽልክል እዩ ይገብር ኣሎ ስልጠናታት ይገብሩ ኣለዉ ይምርቑ ኣለዉ ክንምክት ኢና ናበሉ ንጀነራል ምግበይ ይዛረቡ ኣለዉ ንመዲድ እውን ቅድሚኡ ጸላኢና ፌደራል መንግስቲ እዩ ክንወግኦ ኢና ክንከላኸሎ ኢና ይብሉ ሶ እንታይ ምስ ኮነ እዩ ዝኩሉ ዝግበር ዘሎ ተልካ እቲ ብሽም ሕወሓት ዝሽቅጥ ንሕወሓት ከም ፒኤልሲ ከም ድላይ ኮንትሮል ዝገብር ጉጅለ ዓሌታዊ ጉጅለ ኮንትሮል ናይ ሃፍቲ ኮንትሮል ናይ ሃፍቲ ቁፅፅር ናይ ስልጣን ቁፅፅር ናይ ጠቅላላ እዚ ቶታሊታርያን ዝበሃል ዓይነት መንገዲ ክኽተል ዝገብሮ ዘሎ ደፋእፋእ ንዑ ንምሕጋዝ ተባሂሉ እዩ ዝግበር ዘሎ ማለት እዩ ናይቲ ጉጅለ ዋና ኢና ባህልቲ ንሶም ኣብ ስልጣን ክቕፅሉ ንሶም ክጉሕሉ ንሶም ድላዮም ክገብሩስ ናይ ህዝቢ ትግራይ ሓድነት ናይ ህዝቢ ትግራይ ድሕንነት ናይ ህዝቢ ትግራይ ህልውና ኣብ ሓደጋ እቲኻ ኣድላይ ዘይኮነ ናይ ኩናት ነጋሪት ናተወቕዐ ፈኸራታት ናተፈከረ ሕዚ እውን ናብ ካሊእ ነገር ንኸድለና ማለት እዩ ህዝቢ ይቕበሎን ሕዚ ፕራክቲካል ስልካ ህዝቢ ትግራይ እንታይ ይብል ተልካ ሰነድ ኣዳልዮም ኣቕሪቦም ልኦም ነቲ ህዝቢ ትግራይ ከባቢ ኣይ ቲንክ 27 ፔጅ ገለ ዘለዎ ሙሉእ ብሙሉእ ፌደራል መንግስቲ ጸላኢና እዩ ዝብል ክንምክቶ ኢና እዩ ዝብል ንዳለ ንኹናት ንዳለ እዩ ዝብል ሰነድ ህዝቢ ተማይጥሉ ገባራይ ትግራይስ ንኹናት ተዳለ ዝብል ደቅኻ ዝተረፈካ ካብ 5 ሓደ ዝተረፈ ተሃልዩ ካብ 5 2 ዝተረፈ ተሃልዩስ ክልቲኦም ደቅኻ ሓደ ደቅኻ ወድኻ ኣሰልፈለይ ዝብል ኣጀንዳ ምስ ኣቕርበሉ ሙሉእ ብሙሉእ ነፅግዎ እዩ ነቲ ሰነድ ነቲ ዘቐረበ ሓሳብ እውን ፅምዶ ዝበሃል ምስ ሻዕብያ ተዓሪቕና ኢና ዝበደልና ንሕና ብቴስዓ በዲልናዮ ንሱ ሕዚ በዲሉና ኣሎ 0-0 ጌርና ኣለና ስለዚ ምስ ሻዕብያ ተዓሪቕና ኢና ሓውና እዩ ሕዚ ግን ክሕግዘና እዩ ንፌደራል መንግስቲ ኣብ ንገብሮ ምድላውን ኩናትን ክሕግዘና እዩ ዝብል ብጣዕሚ ሓደገኛ ዝኾነ ምንቅስቃስ ገይሮም ነይሮም ህዝቢ ተቐበሎን 100% ተነፅግዎ ካብ ሸራሮ ጀሚርካ ክሳብ ላማጣ ዝነበረ ናይ ህዝቢ መድረኻት ዋዕላታት ሙሉእ ብሙሉእ ፈሽሉ ምስ ፈሸለ ናብ ዓወፅ ወፅን ናብ ዕውር ድንብር መንገድን ኣትዮም ኣለዉ ናብ ፈኸራታት ናብ ሰራዊት ትግራይ ዝበሃል እውን ብሰንኮም ብዲዲአር ኣትዩ ናብ ፖሊስ ዝኣት ናብ ፖሊስ ናብ ሚሊሻ ዝኣት ናብ ሚሊሻ ናብ ቪአይፒ ሓለዋ ናብ ኣድማ ብተና ዝበሃል ከም ካልኦት ክልላት ዘድልዮ ናይ ፀጥታ ሓይሊ ሴኩሪቲ ኣማሊኡ ናብ ስሩዕ ሕገ መንግስታዊ ስርዓት ክኣት እናተገቦ ብፅምእን ብጥሜትን ኣብ በረኻታት እናሕደሩ ዝተመደበሉ በጀቱን ብኣግባቡ ከይሃቡ ከም ሆስቴጅ ሒዞም ኣለዉ ነቲ ሰራዊቱ ሕዚ ናብ ባዕሉ መማረፂ ወሲዱ ዝብተን ኣሎ ናብ ባዕሉ መማረፂ ወሲዱ ንገዙ ዝኸይድ ናብ ካሊእ ዝኸይድ ኣሎ ናብ ሓራ መሬት ዝኸይድ ኣሎ መማረፂ ሲኢኑ እዩ ኣብቲ ዓዲ ክነብር ኣይከኣልን ተቃውሞ እንድሕሪ መፂኻ ይእሰር ይጭዎ ይቕተል እዚ ፕራክቲካል ዘሎ እዩ ድሓር ወደ ትግራይ ሕዚ ዝርሽንዎ ዘለዉ እንታይ ተባሂሉ ክንገራ እዩ መሕዘን እዩ ኣብ ውግእ ሞይቶ ድዮም ክብልዋ ሓንቲ ተንኮል እውን ኣምፅኦም ኣለዉ ናብ ሓራ መሬት ከይዶ ይጠፊኡን ክብሉ ይኽእል እዮም ፎርዛት ማተር ብጣዕሚ ሓደገኛ እዩ እቲ ናብ ሓራ መሬት ዝኸይድ ዘሎ ናብ ባዕሉ መሪሕነት ናብ ባዕሉ ስርዓት ኣለዎ ምስ ስምረት የተኣሳስርዎ እዮም ዘራኽብ ነገር የብሉን ብሓንቲ ወንጭፍ ክልተ ዕፍ ከም ዝበሃል ንስምረትን ነቲ ሓራ መሬት ዘሎ ንባዕሉ ናይ ትግራይ ሓይሊ ሰላም ኢሉ ዝፅውዕ ንክልቲኡ ንምውቃዕ ናይ ፀጥታ ቢሮ ናይ ፍስሓ ማንጁስ ቢሮ ብዙ ተደጋጋሚ ፀለማታት ይገብር እዩ ግን ብስሙ እውን ንምሽቃጥ ይጥቀሙ እዮም ዝኾነ ፀገም ተፈጢሩስ ኣብቶም ኣብ ሓራ መሬት ዘለዉ ሰባት ዝኽደንዎ ክዳን ናይ ሚሊተር ክዳን እናክደኑ መጮይትን መቕተልትን ካልኦት ገበናትን እውን ይፍፅሙ ብሓፈሻ ትርኢ ተለኻ ኣብ ትግራይ መስ ስቑኢሉ ኬኦስ መወዳእታ ዘይብሉ ናዕብን መወዳእታ ዘይብሉ ቅልውላውን ክህሊ ዝገበረ ጉጅለ እዩ ዘሎ እዚ ጉጅለ እዚ ብህዝቢ ተነፂጉ እዩ ብህዝቢ ተፈንፊኑ እዩ ናይ ኩናት ድባብ ንክመፅእ እውን ተደጋጋሚ ይሰርሕ ኣሎ ህዝቢ ኣይቕበሎን ኩናት ክህለ ይደልን ሰላም ኢና ንደሊ ዝብል ዘሎ ብሱሩ ግን ኣይተጣዕመ ምናልባት ሕዚ ኣዶ ትግራይ ኣቦ ትግራይ ንብሎ ትማለብ ዝነበረ ኩናት ብዙሓት ደቁ ሲኢኑ ብዙሕ ንዋቱ ሲኢኑ ብዙሕ ስነ ልቦናዊ ፀቕጢ እውን ዝበፅሖ ማሕበረሰብ እዩ እሞ እቲ ምስ ፌደራል ዘለዎ ርክብ ዳግም ናብ ኩናት ከኣቲ
مليسو نابزيد لي وتتن سحبو قطتن كأتي زبل منفس أفت مسرت أفسر لدو زبل نجار أسوون بدم عمرتن نجورا هو مالت حزي أنا بزح زرزر داتا لني مالت أفتم شاف زلو شعبي از تحته ولا بوتات تحت يديو شرارة ختمة تحتك قرارو ناي راما أدربعتها ناي إجلا قبابي زلام بس قبابي قولوا ما خدا إيروب زلو زيو مسيل كاتريخ يوم مسمر درجة حدا سب سقول تو نوارز بهالسب نتوس عمره زلو عبدان أيقبلون ما نتوس عمره مال باقي السلف سقولات عمره تبل تناي تقول بدورة إنزم راح وجلن شعبيان اليوم ركز جور زلو لازم مسكالي بعد هجري تركز جبر بحاجة منقصونة يفكرن زخانة يكون كلن مسنا يدق حيلي مسنا يدق عدي مس سوفرين زخانة لو على زخانة عدي خراخة يخل أي فكرن نافي دراسة تاني بوع البريتوريا وانت خانة بقلت قامقا مسنا يدق أكلات كيراخة تقوميتي حدا عبي يقيح مسماري سلز نزغيح مسمار زي مسجار مالت بحاجة منقصون استخل كلا بوع البريتوريا واستخل كلا مفتصام مالت نتي البريتوريا حدا قاعد يخ أفريقيا ناوكينات متاب مالت عندي لا يقبلون تزي انت عايزل صمدو أين قبلون ناي كوينات نجاريتيو ناي كوينات مدلاويو نحنا مس حزب إرترا يكون مس أبي إرترا زلوا منقصتوا على ركوب كنفسهم تقولنا بسرعة زلوا نورماليزيشن بحاجة منقصتاوي من جدي حزب خراخة تقولون بتهزبن حزب خراخة ولا زخل سرعة بوردر ناكلتين عدتات تحليو بسرعة كونه له كوزوز أزقبر لقوان بتأسخنا من جدي ناوكينات يأتينا أيو أي نقبلون يزبل حدا كلاي مس فيدرال منقص ناو زي اللي وطت أي يزبل فيدباك بقلت إذا ناقرونكو نتاي كندقم تبص طرفوا دك ناسي صريحهم يولعوا سلام يدليهم يو اتو حكمنا زلو أو كينات جزء أكلوا زودلا أكلوا زسأنا حزونا حكمنا زلو أو كل حكمنا زي رخا تقال علي ون كيد حنا كيد عنجلة ناو كالي اتفعت عينات اتز بهوز طرفه بقطع مخين بهوز طرفه تقال علي ون ناو سروع ناو رؤو زعتي ناو سروع ناو رؤو ناو تمرت زعت ناو تمرت خاتي ناو نقد زعت ناو نقد خاتي ناو ناي تقرأ ناي سكريتي أباراتس ناو ناي سكريتي محاور كأتي زجبوا خا ناف ناي صدها محاور كأتي الله ويل إذا موجود حزي حدا شيء كادر أكيو كفتم حدا شيء كادره عصرت سو كزاروب بمقبار ناي هزو تقرأ دمسي أمسيول يقرب يتوجله هزو تقرأ ما تعرفين إذا الله هزو تقرأ ما كزاروب كله نسأ خون كله نور إلنا نعم نتقارل تقرأ تقلل لنا كلنا أرمتات من قد عزيم نيرا تدمسو سوي تتخلي دمسي من قد عزيم تايلهم كويناتين دلن صمدو يندقفن نحاده وجله وين حدا بارتي إلنا أي تقارلنا نهز تقرأ لنا تقارلنا مسوعتنا كنتو يخونوا الله زبل أبوليتيكا إدنا نقتن نهز تقرأ وحاسينا نحنا كوزوس أي حدا وجله شو مصوي عمون نحو حاتي كنا مهناتو بتقارن العلين زبها وجله نايت وجله حشكر تايلون ريونيرو ترى عصرت حمش خلتشن عصرت شو عتن بزيكاتو جواز جبر حيلس أو جزاو محدار خالي سو كأتي ولي له ودي حدا هو حتى نفلت يلو سقعت جواز جبر يلو عطوا حيلي وتقدر زلوا ميليتري باور زلوا حيلي ندحر نزخونا أكالية سلطان زركب نسوي سلطان كحز زلوا نوعية زد قفيلو توديو جونتا زخونا حيلي ويك عناي زي ناي ميليتري حيلي ناي تايز بهال وتقدر حيل تفطيروا له مالتي وتقدروا منقص تتخيلوا له مالتي وسنتات بوتقدرات هذين النجون مديد ناي منقص أكالي يكونه كابينة يكونه زوام حدار يكونه حقتات يزدار أمير يوصي مقبلكم حقتات يزدار كابين سخاء سلطان سخاء خمس سخاء تلك كابيتنكم سيخل نايزتهم حورون يكونه نايزوا نايزت حلفون يكونه نديدي أرز قبز الله سراوي زحزة حيلي أكالي إكس كومباتان تواهيل السواع نقدر متواجع تواهيل السواع حيلي أنا منقص مواقر سلطان قاسي ولد سلز أنت أخاتل كايس أنت أي لكان سلز تعيزون هون زلت هزبي أيقبلون هزبي بتعم خبيد زخانة شغلة الله نوداعم كينات كيناتي مهنات دفيهم دفافيهم تحاز حزم عصرت شيء هاليوم حدا شيء هاليوم حدا مئة سب حزم لو كينات كأتي وديهم يوم تمدم دون ثاني توجي له بدورة إنزم الرح سنترال كوماند زبالة تعيشوا سنترال كوماند مالت مع خلأ كوماند زبالة تشعن تسوز الله دورة إنزم الرح يو تعد صورة ده مكتل حزين نايت خلال البريزيدنتس مكتل نايت كوماند بوستي نايت سنترال كوماند حزين نايت وجلة مراحي دورة يعني وسويز مرح نايت سنترال كوماند بس سنترال كوماند يزم راح تعد هذي كابينة سويله سيمبوليو نملكتي كابينة ذا لمبر كابينة وسينو زفت سمنا قريلا سنترال كوماند يوصل
ታደሰ ሒዝዋ ይኸይድ ኣብ ውሽጢ ፍስሓ ማንጁስ እና ኣማኑኤል ሰፋ ኣለው ድሓር ናፍቲ ካቢነ መስተኸደ ኣብኡ ይጸድቕ ማለት እዩ ቶም ካቢነ ዘለዎ ከዓ ዳርጋ 100% ናይቲ ጉጅለ ሰባት እዮም ብደገ ይንገሮም እዚኣ ኣጀንዳ ትመፀልኩም ያጽድቕዋ ይባሃል ናጸደቕ ይኸይድ ስለዚ ትግራይ ሕዚ ሊትራሊ ቃል በቃል ብወታደራዊ ሴንትራል ኮማንድ እዩ ዝመሓደር ዘሎ ናብ ኩናት ንኽእተ በጀት ናይ ወሰኽ ማህያ ናይ መንግስቲ ፌደራል ዝፈቀዶ በጀቱን ዝለኣኸሉ ብዘይካ 4 ወረዳታት ጠቕላላ ባንተ ገይሩ ተኸልኪሉሉ ሕዚ ንስሙ ደብዳቤ ጽሒፎም ኣለዉ እንታይ እዮም ደልዮም ተልካ ተወሰኽ ብወሰኽ ማህያ ምክንያት ዝተደፍአ በጀት ንኩናት ምዳለው ክጥቀሙሉ እዮም ደልዮም ብዝተፈላለየ መንገዲ ብውሽጢ ኣታውን ብኻሊእን ዝእከብ ገንዘብ ይእክቡ ኣለዉ እዮም ትሕዚ ቅርሺ ናብ ሓደ ናብ ሴንተር እዩ ዝእከብ ንስራሕ መካየድ ተባሂሉ በጀት ተመጀተ በጀት ኣብ ጥቕሚ ከይውዕል ተኣጊዱ እዩ ዘሎ ነዳዲ ምጥቃም ይከኣልን ናብ ትግራይ ዝኣተየ ነዳዲ ኩሉ ንኣከቡ ናብ ሓደ ሴንተር እዮም ዝእክብዎ ዘሎ ንኩናት እዮም ዝዳልዩ ዘሎ እዚ ይርኢ ስለ ዘሎ እቲ ህዝቢ ኩናት ኣይደልን ሰራዊት ባዕሉቱ ንዲዲኣር ፅበ ዘሎ ዕጡቕ ኩናት ኣይደልን ኩናት ከም ዘይደሊ 3-4 መረጋገፅታት ምፃእ ይከኣል እዩ ምስቶ ኣብ ዓፋር ከባቢ ዘሎ ናይ ሰላም ሓይሊ ንባዕሉ ዝፅውዕ ክዋግኡ 4 ግዜ ሞኪሮም ሰራዊት እትዮም ማለት እዩ 4 ግዜ እቲ ዝሰደድዎ ሰራዊት ናፈረሰ እዩ ዝመለስ ድሕሪት እተው ዘሎ ከዓ ኣያኣትን ኣይዋጋእን ንባዕሉ ምክልኻል ይገብር ጠጠው እዩ ዝብል ዓፋር ከባቢ ዘሎ እቲ ክድ ተዋጋእ ኢሎም ዝሰደድዎ ከዓ ይምለስ ንምንታይ ተልካኒ ክልቲኡ ክዋጋእ ኣይደልን በተለይ ግን ኣብ ኢድቶም ደመኛታት ዘሎ ዕጡቕ ሓይሊ ክዋጋእ ኣይደልን ንከንቱ ህይወቱ ከጥፍእ ኣይደልን ምጀወር ባይዘው ቅድሚ 3-4 ወርሒ ተጀመረ ነይሩ ዝኹናት ሕዚ እውን መጀመር ዝኸውን ሓይሊ የብሎም ይኹን ክዝብ ዘለኹ ዝሓዙ ሒዞም ክጅምርዎ ንስዓር ኣይንስዓር ተስዒርና ጽቡቕ ተተስዒርና እውን ዋላ ይኹን ንጀምሮ ኢሎም ወሲኖም እዮም ባይዘው ኩናት ክዋግኡ ማለት እዩ ብግልጽ ቋንቋ እውን ብሰነድ ዳልዮም እዮም ዝወፀ ሰነድ ኣሎ ምርኣይ ይከኣል እዩና እቲ ህዝቢ ይቕበሎን ህዝቢ ትግራይ እውን ይኣኽሎ እንታይ ገበረ እዚ ኩሉ ግዜ ዘመኑ ሙሉእ ኣብ ኩናት ኣብ ጥፍኣት ኣብ መቕሰልቲ ኣብ መስዋእቲ እንታይ ገበረ ሕዚ ምናልባት ሕዚ ብዋናነት ከምዚ ዓይነት ሸቐም ከምዚ ዓይነት ሓደራ ከምዚ ዓይነት ምስጋር ክቕበል ዝኽእል መንእሰይ ወለዶ እዩ እሞ ምናልባት እዚ ሕዚ ዘሎ መንእሰይ ወለዶ ነዚ ኩነታት ህሉ ኩነታት ተረዲኡ ሰላሙ ውሑስ ክኸውን ልማዓቱ ቀጻልነት ክኸውን ህሉ ኩነታት ኣንቢው ኣብ ምኻድን ከመይ ክርዳእ ኣለዎን ብሎ ነቲ መንእሰይ ስፔሻሊ ክንገሮ ክመርሕን ክገርሕን ዝኽእል ፅባሕ ንስ እዩ تخلي بعد من خون بخلي من قدرات ناس أنا ينخدوا ولا دبزحيو قنت من إسي قد صليت تجراي قد صليت هاجر زي ساجر سلازقنا نزقنا تات كم يزور دوزر لازم المنفس خطاي ولا كانت قرديد opinion خاص كنا الباتو يا من إسي تجراي كونات يدل الرجاء يسوي كونات كم زيدل سلفتات جيتاتشو ردا بريزنت نهالي ونرجاء يسوي حزون الرجاء يسوي سلفتات نرلا ناكو أحد خاب يطرح لنا خين جاجا أب تحت هذا وصل في التغيير اوكي اب اسكده سمبلا اسكده خلي وردا ايز سمبلا خلي وردا او كله تغيير بورقي زغحلو زلو تمو زلو عطقات استسنى ونا ورقي مع عندنا مكياد تقايمو سلف وصيو ايتمر حنان مال جمير ابرا مع درعته ايتمر حنان يلو تو ملس تقالات منسي ايتمر حنان يتوكلنا يلو عدوا خصم نسخهم انت جميركم ما تاخوينات نحنا نامنكم تكوس تاي كنقبر بعلنا نفلط يلو او عادت تماسساله ناوزينا منورق تمصي خاون حاوزين حسك عدغرات وقرو بغلصي سلفنا وصه سلامنا ندلي ناوكينات كيتاتينا اخيوا خصوا خلو ناوكينات كيتاتينا ناله كساو دو زوادو كاكسابت بحيل زفنقل ونت محدار ريناينا سلاز من سي تግራይ بحفشا سلام يزدلي لمعات يزدلي ياكل زبل دمص يسمع له ናጨው ይወ ማለት ብዙሓት መናእሰይ ተጨውዮም እዮም ሃለዋቶም ዝጠፍኡ ኣለዉ ኣሲሮም ቀጥቂጦም ዝሰደድዎም ኣለዉ ትዝጨው ሓይሊ ከዓ ትዕጡቕ ሓይሊ እቲ ንዲዲኣር ዝተቐመጠ ኣርምታት ኣሽማት ዘለውን ኣርምታት ኣለዋ ኣብነት ኣርሚ ሱሳት ዝበሃል ኣብ ተንቤን ከባቢ ደላ መንእሰይ ተንቤን ቀጥቂጦም ወዲኦም እዮም ግን ይቃለሶም ኣለዉ ኮይኑ ናብ ሓራ መሬት ዝኸይድ ናብ ሓራ መሬት ይኸይድ እዩ ናብ ወፃኢ ናብ ስደት ዝኸይድ ናብ ስደት ይኸይድ እዩ ናብ ኣዲስ ኣበባ ዝመፅውን ኣሎ ኣብኡ ኮይኑ ዝቃለሶም ኣሎ ናተፈትሐና ተኣሰረ كومو ينبرن كو اب تግራይ كوم زي ينبرن بقى بحنت فيشكا يخلا ነገር تفصم نيره حزهم يله ناتاثر مسوات خفيلو نسلام مسوات تخفل من سي تفطيرو لمعات يزدلي عبيت يزدلي تمنسي قالسو يحيلو لي بايتاون طليمومي من سي كو تفتنتلو ايكولو من تتاكيون افريسو يزوصن تاخيوا ብዙح ኤግዛምፕል ምጻይ ካሊ ናይ እንደታ ምጻይ ካሊ ናይ ቁራ ካባ ናይ ክልተ ብላ ዓለ ካባ ናይ ጽው ካባ ምጻይ ካሊ ናይ ፈረስ ማይ ሓይለ ምጻይ ካሊ
ናይ ሕፈሮም ኣኪዮም ተበቲኖ ወፅዩ ገዲፎም ወፅዩ ስለዚ ተመንሰይ ታይዙ ዘሎ ተምፅዎ ዘለኹም መኸተ ዝብል ኣጀንዳ ምፅኦም ኣሎ ሕዚ መኸተ ቀደም 2013 ዝነበረ ቋንቋ ምፅኦም ኣሎ ሕዚ መኸተ ዝብል እንታይ መኸተ ኩናት ኣይንቕበልን ተመንሰይ ከምኡ እዩ ዘሎ ንምንታይ ከምኡ ዘሎ ሓደ መሰረታዊ ዝኾነ ብቑዕ ዝኾነ ምኽንያት ናብ ኩናት ክእቲ ዝኽእል ምኽንያት የለን ኣብ ትግራይ ሕዚ የለን ምኽንያት ዘሎ ግን በቲ ጉጅለ ስልጣነይ ተመንጢለ ገባራ ሓዳገ ዘይኮንኩ ኣብ ትግራይ ጥራሕ ዘይኮነ ሰብ ኢትዮጵያ ከም ሃገር እውን ከምቲ ቅድሚ ሕዚ ከም ድላይ ዝዕንድር ዝነበረ ዘይዓንደርኩ ዝብል ብድዕ ኣሎ ኣብቲ ጉጅለ እዚ መንእሰይ ንቅድሚ ተሰሊፉ ህዝቢ ንቅድሚ ተሰሊፉ ኣወዲኡ ብመስዋዕትን ብመቕሰልትን መንእሰይን ህዝብን ናብ ስልጣን ክመጽእ ይደሊ ወይ ናብ ድርድር ክመጽእ ይደሊ ተኺል ናብ ስልጣን ይመጽእ መንግስቲ ኢትዮጵያ ኣፍሪሱ ፌደራል መንግስቲ ኣፍሪሱ ሻዕብያ ኮይኑ ምስ ፋኖ ኮይኑ ኣፍሪሱ ናብ ስልጣን ክመጽእ ይደሊ ተዘይኽኢሉ ግን ዕግርግር ፈጢሩ ናብ ድርድር ክመጽእ ይደሊ ስለዚ ብምንታይ ናብ ድርድር ክመጽእ ይደሊ ብእሙን ዝኾነ ፍሉጥ ዝኾነ ቅቡል ዝኾነ ምኽንያት መበገሲ ዕላማ ዘለዎ ዘይኮነስ ገባራ ሓዳገ ስለ ዘይኮነ ስልጣን ስለዝሰኣነ እዩ ስለዚ ህዝብን መንእሰይን ኣይቕበሉ እዚ ከነቅሕ ክእል ኣለዎ ያ ግርም ምናልባት ሕዚ ንሶም ከም ሓደ ኣባል ቤት ምኽሪ ሓድሽ ተጣየሸ ስምረት ወደ ፖለቲካ እንታይ ዓይነት ኣማራፂ ሒዝኩም መፂኹም ኣለኹም ሕዚ ንህዝቢ ትግራይ እንታይ ንምክሓስ ተሓስቡ እዎ ማለት ህዝቢ ትግራይ ዲሞክራሲ ዝግብኦ ህዝቢ እዩ ሰላም ዝግብኦ ህዝቢ እዩ ልምዓት ዝግብኦ ህዝቢ እዩ ዘላለም ናይ ህዝቢ ትግራይ ታሪክ ዘሪእኻስ ካብ ናይ ቀደም ናይ ኣክሱማውያን ኪንግደም ጀሚርካ ናብዚ እንድሕር ምፅኢኻ ይኾንካ ብተፃወኦ ዝተመልአ ኣብ ሓደ ግዜ ከዓ ናይ ኣክሱማውያን ኪንግደም ምስ ወደቐ ናይ ኣክሱም ስርወ ንግስነት ምስ ወደቐ ናብ ዛጉዌ ከስተጋገር ከሎ ከባቢ ጸልማት ዝበሃል ዘመን ዝነበረሉ ናይ ዘመነ መሳፍንቲ ከዓ ናይ ምንቋርን ናይ ምጥፋእን ዝነበረሉ ማእኸሉ ከዓ ትግራይ ዝገብር ወይ ከዓ ሰሜን ኢትዮጵያ ዝበሃል ዝገብር ምስ ቀይሕ ባህር ተኣሳሲሩ ቱርኪ ሱዳን እንግሊዝ ጣልያን ግብፂ ነቲ ቀይሕ ባህር ንምቁፅፃር ኣብ ዝግበር ዝነበረ ደፋእፋእ ህዝቢ ትግራይ ዋጋ እናኸፈለ መስዋዕት እናኸፈለ ሉዓላውነቱ እናኸበረ ዝመፀ ህዝቢ ክሳብ ደርጊ ተመፂኻ እውን 17 ዓመት ሙሉእ ዝተዋግአ ህዝቢ ሕዚ እንተኾነ 2013 9 ዓመተ ምህረት እውን ነይሩ ምስ ሻዕብያ ሕዚ እውን ከምኡ ተደጊሙ ህዝቢ ትግራይ ልዕሊ እዚ ኩናት ዘይግብኦ ህዝቢ እዩ በቃ ይኣኽሎ ኩናት ይኣኽሎ ሰላም ሲ ብሰላማዊ መንገዲ ጉዳይካ ምፍፃም ብሰላማዊ መንገዲ ዕላማኻ ምፍፃም ብሰላማዊ መንገዲ ድሌትካ ምፍፃም ይከኣል እዩ ናብ ቴብል ምፅኢኻ ናብ ጠረጴዛ ምፅኢኻ ጉዳይካ ተኸራኺርካ እንድሕ ዘይተሳኽዐልካ እውን ብኸይዲ ክተሳኽዕ ተቓሊስካ ሰላማዊ መንገዲ ጥራሕ ዘዋፀና ስለዚ ስምረት ፓርቲ ናይ መጀመርያ መበገሲ ምክንያት ናብ ስምረት ፓርቲ ዝበሃል ዲሞክራሲያዊ ስምረት ትግራይ ዝብል ፓርቲ ክነጣየሽ ዘገደደና ኣብ ውሽጢ ህወሓት እናሃለና ካድረ ንክልተ ክግማዕ ከሎ ማእኸላይ ኮሚቴ ንክልተ ክግማዕ ከሎ ቁፅር ኮሚሽን ሙሉእ ብሙሉእ ክወፅእ ከሎ ውዕል ፕሪቶሪያ ሲ ኣብ ሓደጋ ከይኣቲ ንከላኸሎ ዝብል እዩ ነይሩ ናይ መጀመርያ ክርክርና መበገሲ ናይ መጀመርያ ምክንያቱ ጉባኤ ክትገብር ክትብል ውዕል ፕሪቶሪያ ክትጥሕስ የብልናን ክንጥሕስ የብልናን ምስ ፌደራል መንግስቲ በቲ ኣብ ውዕል ፕሪቶሪያ ዝተቐመጠላን በቲ ሕገ መንግስቲ ፈቅደላን ጥራሕና ክንከይድ ዘለና ኢልና ንከራኸር ነርና ትሕዚ ኣብ ትግራይ ዝዕንድር ዘሎ ጉጅለ ከዓ ዝመፀ ይምፃእ ቃል ብቃል ማለት ዝመፀ ይምፃእ ክንጋፈጦ ኢና ዝብል ስለዚ ፌደራል ይፍቀድ ጉባኤ ክንገብር ኢና ዲዲአር ይፈፀም ክበሃል ከሎ እቲ ዲዲአር ዝፍፀመሉ ስርዓት ኣለዎ ኣብቲ ፕሪቶሪያ ናይ ዓለም ለኸ ተመክሮ እውን ኣሎ ዲዲአር ማለት ዕጥቂ ምፍታሕ ጥራሕ ኣይኮነን ተሎ ሪኢንቴግሬሽን ኣሎ እግር ምትካል እውን የለ ድሕሪ ሕዚ ቱ ሪኢንቴግሬሽንን ቱ ካልኦት ምስኡ ተኣሳሲሩ ዘሎ ነቲ ኣብ ዕጥቃዊ ቃልሲ ዝነበረ ሓይሊ ናብ ንቡር ናብራ ምምላስ ናብቲ ናይ ትግራይ ናይ ሴኩሪቲ ማሕወር ምምላስ ተረሲዑ ከምዚ ሰራዊት ኣፍሪስካ ጥራሕና ተትርፉና ኣለኹም ዝብል ኣጀንዳ ይፈጥር ኣብ ህዝቢ ትግራይ ከምዚ ስግኣት ክፍጠር ይገብር ተወረና ዓይነት ሰራዊትካ የፍርስዎ ኣለዉ ወለ ኣብ ዕጥቃዊ ቃልሲ ኣብ ውግእ ዝነበረ ሓይሊ ኩሉ ግዜ እንድሕር ዲዲአር ክፍፅም ተስማዕሚዑ ቲዲዲአር ዝፍፀመሉ ኣግባብ ናይ ዓለም ለኸ ሕግታት እውን ዘለዉ ናይ ዓለም ለኸ ተመክሮታት ዘለዎ ሰብ ዝኾነ ክትፍፅም ግድን እዩ ነገር ግን ናይ ህዝቢ ትግራይ ረብሓን ጥቕምን ህልውና ናብ ሓደጋ እቲኻ ኣይብልን እውን ቃል ብቃል ከምኡ እዩ ዝብል ናይ ትግራይ ሴኩሪቲ ኣብ ግምት እናእተኻ እዩ ዝብል ነን ኤንዲኤፍ ዝኾኑ ካብ መከላከያ ሰራዊት ኢትዮጵያ ወፃ ዘለዎ ሓይልታት ክወፁ እውን ይቕምጥ ስለ ዘይወፁ ኣለዉ ሻዕብያ ይወፀን ብምዕራብ ትግራይ ኣካባቢ እውን ዘይወፁ ሓይልታት ኣለዉ እዚ ክትግበር ክትከራኸር ኣለካ ክትነጋገር ኣለካ ብምክንያት ኩናት ዝተፈጠረ
ብፍላይ ምዕራብ ትግራይ ካብ ተፈጠረ ኩነታት ብልዝብን ብዕርቅን ብምንግግርን ጥራሕ ዝፍታሕ እዩ ብምካኣልን ያ ሕገ መንግስታዊ ስርዓት ናብ ንውር ክምለስ ዝኾነ ይኹን ሕቶ ዘሎ ኣካል እውን ብሕገ መንግስታዊ ጥራሕ ክሓትት ብሰላማዊ መንገዲ ኣብ ክንዲ ምግባር ብሓይሊ ክንሕዞ ኢና ምባል ምዕራብ ትግራይ ክንቆፃፀሮ ኢና ኣብ ሱዳን ዘሎ ኣርሚ ሰብዓ ዝበሃል ኣካል ናይ ትግራይ ሰራዊት ዝነበረ ተዳለዉ ምዕራብ ትግራይ ብሓይሊ ክንሕዞ ኢና ላልካ ፈኸራታት ሰልፍታት ምርኢታት ምርኣይ ብትግራይ እውን ብኸምኡ ነቶም ምዕራብ ግንባር ዝበሃል ምግበይ ዝእዝዞም 5 ኣርምታት ዘለዉ ንዕኦም ተዳለዉ ምዕራብ ትግራይ ክንሕዞ ኢና ብውግእ ናበልካ ሕዝታይ ልክፍል ደልየ እዚ ኩሉ ክግበር ከሎ ንሕና ንቃወሞ ነርና እዚ ሲ ብጣዕሚ ሓደገኛ ምንቅስቃስ እዩ ዋጋ ከኽፍለና እዩ መሊስና ናብ ኩናት ከእትየና እዩ እቲ ዝነበረ ኩናትን ዕግርግርን ሪላፕስ ክገብር ተመሊሱ ክመፅእ ዝገብር እዩ ኣየድልየናን ዝብል መከራኸሪ ነርና ኖ እዚ ተንበርካኻይነት እዩ እዚ ኢድካ መሃብ እዩ እዚ ትክክል ኣይኮነን ናበልካ ፈኸራታት ነይሩ ንሕና ኖ ኢልና ክሳብ መወዳእታ ተኸራኺርና ኣይከኣልናን ሶታ ኢልና ህዝቢ ትግራይ ነቲ ህዝቢ ትግራይ ዝምጥን ፖለቲካዊ ምንቅስቃስ ክንገብር ኣለና ስለዚ ዓርሱ ከኣለ ፓርቲ ክልልና ኣሎ ምክንያቱ ሕወሓት ዝበሃል ፓርቲ ብሰንኪ ጉጅለ ተሰሪዙ ኣሎ ዘይሕጋዊ ፍፃመ ዘይሕጋዊ ስራሕ ብምስራሕ ኣሰሪዞም ኣሎ ሕወሓት ክወርስ እየልካ ከተንቀሳቀስካ ናብ ቤት ፍርዲ ኢኻ ትኸይድ ኣብ ቤት ፍርዲ ክንደይ ዓመት ኢኻ ዝውድአልካ ሽሙ እውን ክትወርስ ሃፍቲ እውን ክትወርስ እቲ ፍቃድ እውን ክትወርስ ክትንቀሳቀስ 2 ዓመት ብሎ ንሕና ኣብ ክሲ ኣብ ክርክር ኣይንውዕልን ነቲ ህዝቢ ትግራይ ዝምጥን ዝበሃል ፖለቲካ ሒዝና ብሓድሽ ፖለቲካዊ ፓርቲ ንምፃእ ኢልና ኢና ተበጊስና ስለዚ መበገሲና ሓደ ሰላም እዩ ህዝቢ ትግራይ ሰላም እዩ ዝግብኦ ካብዚ ብላዕሊ ህዝቢ ትግራይ ኩናት ክሽከም ኣይክእልን ንህልውንኡ ዝፈታተን ንህልውንኡ ሓደጋ ዘእቲ ኩነታት ዘገድድ ኩነታት ተተፈጢሩ እንታይ ገበር ዝብል ኣጀንዳ ምግባር ይካእል ሕዚ ከምኡ የለን ውዕል ፕሪቶሪያ ኣብ ምፍፃምን ሰላም ኣብ ምስፋሕን ሪሃብሊቴሽን ዳግም ህንፀትን ኣብ ምክያድን እዩ ዘሎ ፌደራል መንግስቲ እውን ዝቐርብሉ ሕቶታት ዋላ ኩሎም ይመልስ እናመለሰን እናሰምዐ ነው ዘለሉ ግዜ ኮኔልካ ናዳፋፋእኻ ናብ ኩናት ምኻድ ትክክል ኣይኮነን ስለዚ ሓደ ሰላም እዩ ትመርገፂ ዝሓዝናዮ በዋናነት ግን ኣብ ፖለቲካዊ ፕሮግራምና ዘእተናዮ ሓደ እዚ ሰላም ሴኩሪቲ ኮይኑ ካሊእ ዲሞክራሲ ዲሞክራሲ ብዙሓት ዓይነት ዲሞክራሲታት ኣለዉ ማለት ሓደ ናይ ሚድያ ነፃነት ዝበሃል ናይ ዲሞክራሲ መግለፂ ሚድያ ነፃ ክኾን ኣለዎ ሕጊ ይቕመጥ ካብ ሕጊ ወፃእ ዝኸደ ዝኾነ ይኹን ጋዜጠኛ ይኹን ሚድያ ተሃልዩ በቲ ሕጊ ይሕተት ካብዚ ወፃእ ግን ናይ ሚድያ ነፃነትን ናይ ጋዜጠኛ ነፃነትን ፍሪ ፕረስ ነፃ ናይ ምንጋር ናይ ምሕሳብ ደለኻዮ ሓሳብ ናይ መሓዝ ቅዋም ናይ መሓዝ መሰል ክረጋገፅ ህዝቢ ትግራይ ብተፈጥሮ ነፃ ዝኾነ ሓሳብ ከንፀባርቕ ዝደሊ ህዝቢ እዩ ስለዚ ነፃነቱ ክሕልዎ ብኣንፃር ሚድያ ብኻሊእ ናይ ውልቀ ሰባት ነፃነት ዝበሃል እዚ ኢንዲቪጁዋል ራይትስ ንብሎም በቃ ናይ ውልቀ ሰባት ናይ ሕድሕድ ዜጋ መሰል ከይተኸበረ ናይ ጉጅለታት ናይ ሓፋሻት ናይ ጠቕላላ ግሩፓት ገለ ዝበሃል መሰለ ይኽበርን ካብቱ መመገሲ ፍሮም ኣውትሴት ዝበሃል ታ ናይ መጀመርያ መመገሲት ናይ ውልቀ ሰብ መሰል ምሕላው ክንጅምር ኣለና ነፃነት ዝበሃል ኣብ ትግራይ ኤክሰርሳይዝ ክግበር ኣለዎ ካሊእ ናይ ህዝቢ ናይ ምውሳን ስልጣን ዝበሃሉ ህዝብስ ይውስኖም ዝበሃሉ ንኣብነት ቤት ምክሪ ዝበሃል ኣሎ ህዝቢ ዝውስነሉ ህዝቢ ባዕሉ ነፃ ብዝኾነ መረፃ ይመርፅ እሞ ማልቲ ፓርቲ ሲስተም ፖለቲካ ፓርቲታት ብስፍሓት ከም ድላይ ንንቀሳቐሳ ኣብ ህዝቢ ይቐርባ እሞ ህዝቢ ዝመረፆ ፓርቲ ናብ ስልጣን ምስ መፀ ነቲ ናብ ስልጣን ዝመፀ ኣካል እቲ ህዝቢ ባዕሉ እናወሰነ ናብ ስልጣን ከደይዎን ከውርዶን ቤት ምክሪ ዝበሃል ሉዓላዊ ስልጣን ክህልዎ ንቤት ምክሪ ዝተዋሃበ ብሕገ መንግስቲ ዝተዋሃበ ስልጣን ሙሉእ ብሙሉእ ክፍፀም ንኣብነት ሹመት ዝህብን ዝኸልእን ዘባረርን ዝሸይምን ቤት ምክሪ እዩ ኣብ ትግራይ ክሳብ ሕዚ ዝግበር ካሊእ እዩ ኣብታዳ ሕወሓት ቤት ፅሕፈት ትበሃል ትጥንሰስ ናብ ሕድሕድ ቤት ምክሪ ትወሃብ እቲ ቤት ምክሪ የፅድቕ ብሙሉእ ድምፂ ሓንቲ ድምፂ ተቃውሞ ወይ ድምፂ ተኣቅቦ ኣይትፍቀድ እዩ ኣብ ታሪክ ትግራይ ነቲ ካብ ሕወሓት ቤት ፅሕፈት ዝተዋሃቦም ናይ ሹመት ደብዳቤ ነፂጎም ናብ ባዕሎም ሰብ ዝሾሙ ንመጀመርያ ግዜ ቅድሚ ኩናት ኮረም ዞባ ደቡብ ትግራይ ኮረም ከተማ እዩ ኣብ ራያ ማለት እዩ ነቲ በቲ ጉጅለ ዝተዋሃቦም ሽዑ ሕወሓት ቤት ፅሕፈት ዝበሃል ዝሃቦም ገዲፎም ናብ ባዕሎም ሰብ መሪፆም ከንቲባ ድሕሪ ኩናት ከዓ ድሕሪ ውዕል ፕሪቶሪያ ከዓ ዓዴት ዝበሃል ማእኸላይ ዞባ ወረዳ ዓዴት ኣብ ኣክሱም ዝርከብ ካብቲ ጉጅለ ዝተዋሃቦ ሰብ ገዲፉ ባዕሉ ካብ ካሊእ ቦታ ሰብ ኣምፅኡ ኣብ ኣክሱም ከተማ ምክትል ከንቲባ ዝነበረ ናብ ዓዴት ፀዊዑ ኣብ ማሕዳር ገይሩ ሸዩ እዚ ብመንጀሪኖ ክሕደት ተባሂሉ ዝፅዋዕ ክሒድኩምና ፀሊምኩምና ኣፈንጊጥኩም ተባሂሉ ይንገሮም ቃል ብቃል ያዛረቦ መድረክ ማለት እዩ ሕዚ እንታይ ክብል ደልየ ላብሎም ዘለኹም ናይ ህዝቢ ናይ ምውሳን ስልጣን ክረጋገፅ ዝሰርሕ ካሊእ ናይ ኣብያተ ፍርዲ ስልጣን እዩ ናይ ኣብያተ ፍርዲ ስልጣን ብዘይ ዝኾነ ይኹን ናይ ሳልሳይ ወገን
ተጽዕኖን ኢዳታውነትን በቲ ሕገ መንግስት ተቀመጡ አዋጃትን ደንብታትን መሰረት መቅጽዕ ሕግታትን ካልእትን ዘለው ሕግታት ክፈርዱ ነፃ ኮይኖም እንትፈርዱ ዘጥፍዎ ጥፋት ተሃልዩ በቲ ሕጊ መሰረት ክሕተቱ ካብዚ ወፃኢ ብፖለቲካዊ ፓርቲታት ብፖለቲካዊ ሰበስልጣናት ብመንግስታዊ ሰበስልጣናት ጽዕንቶና ተገበረሎም ፍርዲ ክጓደል ፍርዲ ክዛባዕ የብሉን ዝብል ተኻሊ ልምዓት ማሕበራዊ ኢኮኖሚ ዝበሃል ኣብ ማሕበራዊ ጉዳያት ኣብ ትምህርቲ ብጥዕና ሕብረተሰብ ዝሳተፈሉ ናይ ጥዕና ስርዓት ሕብረተሰብ ዝሳተፈሉ ናይ ትምህርቲ ስርዓት ልምዓት ናይ ሕርሻ ስርዓትና ናይ ኢኮኖሚ ስርዓትና ከዓ እቲ ዕዳጋ እውን ማእኸል ዝገበረ ውድድር ማእኸል ዝገበረ ዕዳጋ ክህሊ ስለዚ ኢንዲቪጁዋልስ ቶም ውልቀ ሰባት ኣብ ዕዳጋ ቀሪቦም ዘፍረይዎ ምህርቲ ናብ ዕዳጋ ሒዞም ቀሪቦም ተወዳዲሮም ዝረኽብዎ ኢኮኖሚ ከም ድላዮም ክዓብይ ምግባር ናይ ፍሪ ማርኬት ናይ ዕዳጋ ነፃነት ምፍጣር ዝምልከት ማለት እዩ ሶ ናይ መንግስቲ ዝበዝሐ ኢንተርቬንሽን ዝበዝሐ ኢዳእታውነት ገዲፍካ ኢምፓወር ምግባር እዚ ማለት ልክዕ ከም ናይ ኣሜሪካውያን ከም ናይ ኣውሮፓውያን ንፈልጦ ኒዮ ሊበራሊዝም ዝበሃል ወይ ጻዕዳ ሊበራሊዝም ዝበሃል ክንፍጽም ኣይኮነን ፕራግማቲክ ዝኾነ ሊበራሊዝም ኣብ ዓዲ ውሽጢ ዘሎ ሲቹዌሽን ኣብ ዓዲ ውሽጢ ዘሎ ኩነታት ናይ ተዓዲ ናጽናዕኻ ኣብ ግምት ናእተኻ እናመዛዘንካ ክፍጸም ዝኽእል እዩ ሶ ብሓፈሻ ኣብቶም ሕዚ ዝበልክዎ ማእኸል ጌርና ናይ ህዝቢ ትግራይ ናይ ቀጻሊ ዕብየትን ናይ ቀጻሊ ህልውናን ድሕንነትን ምስ ኣብ ውሽጢ ኢትዮጵያ ኮይኑ ሓደ ኣካል ክልል ናይ ኢትዮጵያ ኮይኑ نلعلم حتى تلو بخيد نلعلم هنا أفتح جمع سون نلعلم قديات الله نعم هذا تقرأ ربح تقول أكل إثيوبيا خوين قصة نوعلو سايد لاين خبر ناي مجنس على حساب كنس ناي تجنس على إن حساب كنس زي كونس أوش إثيوبيا خوين خرب حوز جبا ربح ربح خرخوز جبا خبر خركب خافل جبا واجاون خفل كونتربيت خبر خواص ون خبر نجاركن هذا تقرأ حاجة مجنسون بستقمت مسارات حاجة مجنس إثيوبيا قلتي ينهزو تاع هو سلطان عنك 30 شهر انت توصل كاس نصاي كساب من نصال يفقد نهزو تاع قل بروسيجر له حزب تግራይ ውን አውሽ ኢትዮጵያ خنبر ዘخقሎ ኩነታ ተመቻችሉ خنبر ተናይ ፌደራል ስርዓት ውን ተናይ ፌደራሊዝም ስርዓት ውን ምቹ ብዙ ሆነ ዝሐቁፍ ነገር ግን ህዝብ ትግራይ አነስ እዚ የዝደለተ ይሉ ግን ህዝብ ወሳናይ ስለዝሆነ አይሞዳታ ህዝብ ዝወሰነ ግን ዝቅበል አይነት ፓርቲ ማለት እዩ ግርም ጽቡቅ ሐሳብም ዘልዑ ዘለው ተመልከተናውን ብኡልከ አበይትኩም ነገራትና ወሰድኩም ኣብ ገዛኹም ይሄን ምን ትሉሉ ዕድል ንፈጠር ለና ኢልና ተስፋ ንገብርሞ ክቅጽል ከለኹ ምናልባት ስምረት ከም ሓደ ውድብ ፖለቲካ ምስ ካልኦት ውድባት ፖለቲካ ዘሃገራዊ ሓድነት ንብሎ ጠንካራ ሃገረ መንግስት ኣብ ምምስራት ውን ኮን ይኽእል እዩ ከም ውልቀ ኢትዮጵያውያን ድማ ኣብዚ ጉዳይ እዚ ሰጢምና ዝሐሸ ህብረ ብሔራዊ ሓድነትና ናብ ዝሐሸ ዝላ ብራኸ ዝኸደሉ መንገድን ምፍጣር ታዕንት መንገድ ተተኸተልና ይሕሽብሉ ስምረት ፓርቲ ያው ክልላዊ ፓርቲ እዩ ብመረጻ ቦርድ ኢትዮጵያ ፈቃድ ዝረኸበ እዩ ያው መስራታዊ ጉባኤ ጌርናለና ንሕና ንኣምኖ ሰላማዊ ፖለቲካዊ ቃልሲ እዩ ማልቲ ፓርቲ ሲስተም ናይ ፖለቲካዊ ፓርቲታት ብዙሃነት ሃልዩ ኣብ ውድድርን ኣብ ምክባርን ምክኣልን ዝተመስረተ ፖለቲካዊ ምንቅስቃስ ክግበር ህዝቢ ዝመረጾ ክመርጽ ኩለን ፓርቲታት ገዛ ፓርቲ ይኹን ተወዳደርቲ ፓርቲታት ወይ ከዓ ተፈኻኸርቲ ፓርቲታት ዝበሃላ ናይ ህዝቢ ቀሪቦም ሓሳቦም ቀሪቦም በዚ መንገዲ እየ ኸልምዐካ በዚ መንገዲ እየ ክልውጠካ በዚ መንገዲ እየ ክመርሐካ ኢልካ ከሳትፈካ ኢልካ ተቀርብሞ ዝተመረጸ ፓርቲ ስልጣኑ በሰላማዊ መንገዲ ክርከብ ወይ እቲ ዝነበረ ፓርቲ ተቀጽሉውን ስልጣኑ በሰላማዊ መንገዲ ክቅጽል አውዚ ሓበና ሰሪሕና ምስ ኩሎም ፓርቲታት ምስ ሰላም ዝኣምኑ ማለት እዩ ምስ ማልቲ ፓርቲ ሲስተም ዝበሃል ዝኣምኑ ምስ ናይ ከምቲ ቅድሚ ሕዚ ንፈልጦ ሓደ በይኑ ይወደግ ሓደ በይኑ ሕወሓት ዝበሃል ዘይኮነስ ሕዚ እውን ሓደ በይኑ ብልጽግና ዝብል ዘይመጸሉ ዝኾነ ይኹን ፓርቲ ተወዳዲሩ ዘሸንፈሉ እዚ ዕድል ተፈተዋ ይብሉ ፓርቲታት ንሕና እውን ኣካል ናይቱ ዕድል ኮይና ኣለና ስለዚ ክንወዳደር ኢና ማለት እዩ ምስ ፓርቲታቱን ክንተሓባበር ኢና ኣብ ሃገራዊ ጉዳይ ዝግበና ኮንትሪቢዩሽን ክንገብር ኢና ኣብ ሃገራዊ ጉዳይ ኣብ ጉዳይ ኢትዮጵያዊነት ኣብ ጉዳይ ብሔራዊ ረብሓ ኣብ ጉዳይ ብሔራዊ ዕላማታት ኣብ ጉዳይ ብሔራዊ ስትራቴጂስ ሓደ ክንከውን ኢና ነቲ ብሔራዊ ስትራቴጂን ነቲ ብሔራዊ ረብሓን ኣብ ምፍጻም ዘለውና መንገድታት ክፈላለዩ ይኽእሉ እዮም ንሕና በዚ መንገዲ ኢና ንፍጽሞ ክንብል ንኽእል ኢና ሓደ ብኻሊእ መንገዲ ዘፈጽሞ ክብል ይኽእል እዩ ስልጣን ምስ ሓዝካ በቲ ትደልዮ ትገብር በቲ ዘቕመጥካዮ ፕሮግራም ስልጣን ተዘይሒዝካ ግን ትከራኸር ጥራሕካ ትኽእል እዚ እዩ ዘዋፅእ ዝብል ነገር ግን ኢንድ ጎሉ ወዳእታ ተኸይዱስ ንኢትዮጵያ ዝለዓለ ብራኸ ምግባር ናይ ኢትዮጵያ ብሔራዊ ረብሓ ምርግጋጽ ናይ ብሔር ብሔረሰባት መሰልን ማዕርነትን ምርግጋጽ ዲሞክራሲ ምስፋሕ
ሉዓላውነት ኢትዮጵያ ምኽባር ሉዓላውነት ኢትዮጵያ ምሕላው ተኾይኑ ኣጀንዳኻ ኣብዚ ጉዳይ እዚ ኮምፕሮማይዝ ትገብር ኣይትኽእልን ብዝኾነ መንገዲ ማለት እዩ ሶ ኣብዚ ጉዳይ እዚ ምስ ኩሉ ፓርቲታት ምስ ገዛእ ፓርቲ ይኹን ምስ ኣብቱ ስልጣን ዘለዋ ፓርቲታት ይኹን ተናሓናሕቲ ፓርቲታት ክልላዊ ይኹን ሃገራዊ ፓርቲታት ሓበና ክሰርሕ ኢና በቲ መረፃ ቦርድ ዝቕመጡ ሕግታት ኣሎ ናይ ምትሕብባር ፓርቲታት ከመይ ተሓባበራ ከመይ ውህደት ይፈጥራ ከመይ ሕብረት ይፈጥራ ዝብል ስለ ዘሎ ብኡ መሰረት ቤት ምክሪ ናይ ስምረት ማዕከላዊ ኮሚቴ ዝብል ዝነበረ ቅድሚ ሕዚ ዝፍለጥ ቤት ምክሪ ዝብልና ፀዊዕናዮ ኣባልቲ ቤት ምክሪ እውን ያነ ቤት ምክሪ እናወሰነ ኣብ ጉባኤ እውን ክግበር ከሎ እናተወሰነ ውሳነታት ቤት ምክሪ እናተረኣየ ስትራቴጂ እናተነደፈ ኣንፈታት እናተነፀረ ትልምታት እናወፀ ክንከደሉ ኢና ማለት እዩ ኣብ ዘስማዕምዑና ጉዳያትና ተስማዕማዕና ኣብ ዘፈላለዩና እናተኸኣልና ክንሰርሕ ኢና ማለት እዩ ግርም ኣይተ ጣዕመ ዓረዶም ኣባል ቤት ምክሪ ስምረት ዓበይቲ ሓሳባት ተላዒሎም ነቶም ዓበይቲ ሓሳባት ድማ ዘዕግብ ሓሳባት መሊሶም ለኣምን ተመልከትና እውን ብልካ ዓበይቲ ቁም ነገራት ወሲዶም ከም ዝኾኑን ኣብ ገዘኦም እውን ነዞም ጉዳያት ተልዒሎም ምስ መሓዝኦም ምስ ብፆቶም ይህን ዝብልሉ ዕድል ይፈጥር ኢለ ተስፋ ገብር ኣብ ካልእ ግዜ ድማ ብተመሳሳሊ ዛዕባታት ያው ዕድመና ኣኽቢሮም ከም ዝመፁ ብስም ተመልከትና እውን ቃል ከም ዝኣቱ ዕድል እናሃብኩ በዚ ንሰናበት ይቕነል መመሪ ብጣዕሚ ለመስግን ዝኸበርኩም ተኸታተልቲ መደውራይና ቅድም ክብል ዘቕረብናዮም ዓበይቲ ቁም ነገራት መሰረት ጌርኩም ብዙሓት ሓሳባት ወሲድኩም ከም ትኾኑ ሰብ ሙሉእ ተስፋ ኢና እሞ ምናልባት ንስኻትኩም እውን ኣብዚ ጉዳይ እዚ ምስ መሓዝትኩም ምስ መሳርሕትኩም ምስ ካልኦትን ይህን ናበልኩም ትግራይ ነድሕን ሃገርና ነድሕን ሃገርና ንቐፅል ዝብል ነገር ብዋናነት ክንወስዶ ዝግበአና ጉዳይ እዩ እሞ ናይ ሎሚ መደውራይና በዚ እንትንዛዝም ኣብ ቀፃሊ ሰሙን ምስ ካሊእ ጋሻ ምስ ካሊእ ዛዕባ ከም ንራኸብ ቆፅሮ ብምሓዝዩ ሰላም